ይካወር ቲቪ፣ ወዲ ሃይለ። መቸም ደቂ ዓበይቲ ስም ፍቕሪ ክለዓል ከሎ ንመን ካብ ጸጉሪ ርእሱ ክሳብ ጽፍሪ እግሩ ተዘዝ ኣቢሉ ኣብ ትዝታ ዘየእትዎ? ኣብ ክልቲኡ ጫፋት ብምቁር ወይ ብመሪር ዝሓለፈ ህይወት ፍቕሪ። ብፍላይ ኣብ ፍቕሪ ንእስነት፣ ኣብ ሕርያ መጻምዲ ብጽቡቕ ምስ ዝኸይድ ንፍቕሪ ስሙ እናልዓልካ ክትምርቕ ትውዕል። በንጻሩ ኮይኑ ብሕማቕ ተተዛዚሙ ድማ ከምኡ ክትራገም ትውዕል። ግና ዝበዝሕ ብዓንደ ርእሱ ኣብ ፍቕሪ ዘይኮነ ኣብ ናትና ዝፈጥሮ ኩነታት ኣካይዳናን ኣተሓዛናን እዩ ዝንደቕን ዝፈርስን ፍቕሪ። ሎሚ ብፍላይ ንደቂ ኣንስትዮ ሓጋዚ እዩ ዝበልክዎ ትሽዓተ ሜላታት ፍቕሪ ዝብል ምንጩ ካብ ኢንተርነት ኮይኑ ኤርምያስ ሰሎሞን ዝተርጎሞ ከብለኩም። ወዲ ሃይለ፣ ሰላምን ጥዕናን ምስ ኣኽብሮት ንዓኹም ምቁራት ተኸታተልትን ሰዓብትን ይካወር ቲቪ። ወዲ ሃይለ። ደቂ ኣንስትዮ ብኣፍቀርተን ዝያዳ ተፈተውትን ተባሃግትን ንኽኾና ዝሕግዝወን ትሽዓተ ሜላታት እዞም ዝስዕቡ እዮም። ቀዳማይ፣ እቲ ንምሉእ ህይወትኪ ምስኡ ክትነብሪ እትምነዮ ሰብ ንሱ ምዃኑ ኣረጋግጺ። እቲ ንስኺ እትብህግዮ ዝነበርኪ ወዲ ምዃኑን ዘይምዃኑን ከተረጋግጺ ኣለኪ። እዚ ትዕዝብቲ እዚ ግና ኣብ ጠባዩ፣ ኣተሓሳስብኡን ንኻልኦት ዘለዎም ክብርን ደኣ እምበር ኣብ ንዋይ ዝተመርኮሰ ክኸውን ኣይግባእን። እዚ ኩሉ ምስ ኣረጋገጽኪ ልብኺ ሃብዮ። ካልኣይ፣ ኩሉ ግዜ ንነብስኺ ምሰሊ። ንነገራት በቲ ወትሩ እትትግብርዮ መገዲ ደኣ ግበርዮ እምበር፣ ንዕኡ ንምሕጓስ ወይ እውን ንምስሓብ ኢልኪ ዘይንስኺ ኣይትምሰሊ። እዚ ባህሪ እዚ ሓደ ካብቲ ደቂ ተባዕትዮ ዓቢ ዋጋ ዝህብዎ እዩ። 99 ሚእታዊት ካብቶም ብጠለቦም ዝተፋትሑ ደቂ ተባዕትዮ ንጠንቂ ፍትሖም ክገልጹ እንከለዉ፣ ኣዕሩኽ ከለና ዝነበራ ባህሪ ምስ ተመርዓና ኣጥፊኣቶ። ስለዚ ኩሉ እቲ እትገብሮ ዝነበረት ምስሉይነት ዝዓብለሎን ክሳብ ንምርዖ ከም መሳርሒ እተጠቕመትሉን ጥራይ እዩ ኢሎም ይገልጹ። ስለዚ ኩሉ ሳዕ ንኣፍቃሪኺ እምንትን ምስሉይነት ዘይትፈቱን ኩኒ። ሳልሳይ፣ ርእስኺ ዝኸኣልክን ብነብስኺ እትተኣማመንን ምዃንኪ ንኣፍቃሪኺ ኣርእይዮ። ብዙሓት ደቂ ተባዕትዮ ንደቂ ኣንስትዮ ኣብ ክንዲ ከምኦም ምሉኣት ሰባት ምዃነን ዝኣምኑ፣ ኣብ ህይወቶም ከም ንሓደ ሃጓፍ መመላእታ ገይሮም ይወስድወን። ኣብ ዝኾነ እዋን ካብ ኣፍቃሪኺ ንዝመጸኪ ሓገዛት ሃንጎፋይ ኢልኪ እኳ ክትቅበልዮ እንተለኪ፣ ብዘይ ብእኡ እውን ነብስኺ ከም ትኽእሊ ብግብሪ ኣርእይዮ። ንኣብነት፣ ሓንቲ ጽብቕቲ ፊልም ብሓደ ንኽትርእይዋ ትዕድምዮ። ኣጋጣሚ ኮይኑ ንሱ ኣብ ጽዑቕ ስራሕ ይጽመድ እሞ ምሳኺ ፊልም ንኽርኢ ፍቓደኛ ኣይኮነን። ንስኺ ግና ስለ ዝበሃግክያ ንውልቅኺ ኬድኪ ክትርእይያ ከም ዝኾንኪ ብምቕሉልነት ኣረድእዮ እሞ ነታ ፊልም ከኣ ረኣይያ። ኣብ ብዙሕ ነገራት ተሓባቢርካ ምስራሕ እኳ ጽቡቕ እንተኾነ፣ ኣገዳሲ ኣብ ዝኾነሉ እዋን ናትኪ ስጉምቲ ካብ ምውሳድ ኣይትቆጠቢ። እዚ ኩሉ ዝተባህለ ግና ብቕኑዕ መንፈስን ምርድዳእን እምበር ምትህልላኽ ዝወለዶ ክኸውን የብሉን። ራብዓይ፣ ርህርህትን እምንቲ ኣፍቃሪትን ምዃንኪ ኣርእይዮ። ብምሉእ ልብኺ ፍቕሪ ምስ እትልግሲ፣ ማዕረ ማዕሪኡ ኸኣ ካብ ኣፍቃሪኺ ፍቕሪ ክትረኽቢ ኢኺ። ገለ ገለ ደቂ ተባዕትዮ ብባህሪኦም ቅልጡፍ ናይ ፍቕሪ ግብረ መልሲ ኣይህቡን እዮም። ስለዚ ዓቕሊ ጌርኪ ምጽባይ ከድልየኪ እዩ። ምኽንያቱ ሓደ ሓደ ደቂ ተባዕትዮ ኣብ ልቦም ዘቃጽል ፍቕሪ እናሃለዎም ኣብ ምግሃዱ ድኹማት ወይ እውን ድንጉያት ክኾኑ ይኽእሉ እዮም። ሓምሻይ፣ ንዕኡ ከም ዘፍቀርኪ እምበር ነቲ ካብኡ እትረኽብዮ እትኽእሊ ነገር ፈቲኺ ዝኣተኽዮ ዘይምዃንኪ ብግብሪ ኣርእይዮ። ሓደ ሓደ ደቂ ኣንስትዮ ብልቢ ንዘፍቅሮም ደቂ ተባዕትዮ ህቡባት፣ ምዕቡላት ወይ እውን ሃብታማት ስለ ዝኾኑ ጥራይ ዝቐርብኦም ኣለዋ። ስለዚ ንስኺ እውን ኣፍቃሪኺ ዝኾነ ይኹን ክብሪ ይሃልዎ ብዘየገድስ ንዕኡ እምበር ንኽብሩ ክትብሊ ከም ዘየፍቀርክዮ ኣረጋግጽሉ። ንኣብነት ሃብታም ስለ ዝኾነ ዘይሰለምካኒ፣ ገንዘብ ዘይሃብካኒ ኢልኪ ኣይትጨቕጭቕዮ። ብፍታው ንዝገበረልኪ ነገር ከኣ ከም ህያብ እምበር መጠበሪ ኣይትቑጸርዮ። ሻድሻይ፣ ዝያዳ ንኸፍቅረኪ ኢልኪ ጭርጭር ኣይትጻወቲ። ሓደ ሓደ ደቂ ኣንስትዮ ኣፍቀርተን ዝያዳ ምእንቲ ክጽለሉለን ዝተፈላለዩ ሽጣራታት ይጻወታ እየን። ንኣብነት ምእንቲ ክቐንኡ እሞ ደድሕሪኤን ዞኽዞኽ ንኽብሉ ኣብ ቅድሚኦም ምስ ካልኦት ደቂ ተባዕትዮ ይዞራ፣ ምስ ጓኖት ዓሚቕ ፍሽኽታ ይለዋወጣ፣ ኮታ ብዝተፈላለየ መንገዲ ንኣፍቃሪኤን ክስሕባ ይፍትና። ከምዚ እንተጌርኪ ግና ምናልባት ንግዚኡ ትዕወቲ ትኾኒ። ምኽንያቱ ኣዝዩ ዘፍቅረኪ ክኸውን ስለ ዝኽእል። ጸኒሑ ሓዳርን ካልእን ቁም ነገርን ኣብ ዝሓስበሉ እዋን ግና ካብ ኣእምሮኡ ከም ዝሓከኪ ኣይትዘንግዒ። ሻብዓይ፣ ሕድገታት ኣብ ምግባር ኣይትሕመቒ። ፍቕሪ ምጽውዋር እዩ። ስለዚ ጨቕጫቕ ኣይትኹኒ። ኣድላዪ ኣብ ዝኾነሉ እዋን ዋላ ንስኺ ቅንዕቲ ምህላውኪ እንተረጋገጽኪ፣ ስለ ፍቕሪ ኢልኪ ዝተጋገኺ ምሰሊ። ይቕሬታ እውን ሕተቲ። ኩሉ ሳዕ ከምኡ ግበሪ ማለት ግን ኣይኮነን። ግርጭትኩም ኣብ ዝዘሓለሉ እዋን እቲ ሓቂ ሃዲእኪ ኣረድእዮ። ሽዑ ልቦናኺ ርእዩ ኣብ ዝነበሮ ፍቕሪ ፍቕሪ ክውስኽ እዩ። ሻምናይ፣ ናይ ኣንስታይ ባህሪኺ ብፍላይ ከኣ ደጋዊ ቃውማኺ ዓቅብዮ። ገለ ገለ ደቂ ኣንስትዮ ንማዕርነት ብግቡእ ኣይጥቀማሉን እየን። ኩሉ ወዲ ዝገበሮ ክገብራ ህርድግ ይብላ። ማዕርነት ግና ብኣተሓሳስባ ደኣ እምበር ብህልኽ ዝመጽእ ኣይኮነን። እንተ ደኣ ጸጉርኺ ተቐምቂምኪ፣ ኩሉ ሳዕ ገፊሕ ስረ ጌርኪ፣ ኮታ ኩለንትናኺ ወዲ እንተመሲልኪ፣ ኣፍቃሪኺ ብልቢ ክፈትወኪ ኣይትሕሰቢ። ስለዚ ጽሬትኪ ሓሊኺ፣ ተወሻሺንኪ፣ ጸጉርኺ ንውሓቱ ብዘየገድስ ብግቡእ መሺጥኪ፣ ብሓጺሩ ንወዲ ክስሕብ ይኽእል እዩ እትብልዮ ነገር ካብ ምግባር ኣይትቆጠቢ። ታሽዓይን ናይ መወዳእታን፣ ዝምድናኹም ኣብ ሓጺር እዋን ውሃ ዘበለ ክኸውን ክቱር ባህጊ ኣይሃልኺ። ኣፍቃሪኺ ንዓኺ ንምጽናዕ ግዜ ክወስድ ይኽእል እዩ። ስለዚ ቀልጢፉ ምሉእ ልቡ ዘይሃበኒ ኢልኪ ኣይትቀየሚ። ንኽውስን ግዜ ሃብዮ። ንኣብነት ባዕሉ ብፍታዉ ምስ ስድራ ቤቱ ከላልየኪ ክሳብ ዘይደለየ ባዕልኺ ክትደፋፍእዮ የብልክን። ኩሉ እቲ ካባይ ክረኽቦ ይግብኦ እዩ እትብልዮ ሓበሬታ ኣይትብቀቅሉ። እዚ ኣባኺ ዘለዎ እምነት ይወስኸሉ እዩ። ሽኮሪናታት ደቂ ዓበይቲ፣ ሎሚ ኣብዚ ክፋነወክን። ወዲ ሃይለ እየ፣ ካርቱም፣ ሱዳን። ነዛ ካዋር ቲቪ ወዲ ሃይለ ቻነል ሳብስክራይብ፣ ሼር፣ ላይክ፣ ኮመንትን ኣይንብቀቅ። ወደሓንኩም።